ኦርደር ፈሊጥና ኣለና፣ ሜሎዲ ፈሊጥና ኣለና። ሳልሳይ እዚ ምሽ? ሃርሞኒ ማለት እዩ። ሕጂ እቲ ካብቲ መጀመርታ ዘበልናዮ እቲ ሪትም፣ ንኣብነት ክሳይ እምበር ገሊኡ ኣሎ በቃ ዝግስግስ ህድመት፣ ከምዚ ግሪስ ወረግ ህደም ህደም ዘምፀልካ ቢት ኣሎ ምሽ? ኣብ ሙቪ እንድሕር ደሪናያ ኣብቲ ወላ ኣብቲ ሓደ ከሎ እንድሕር ሰሚዕና ሲ እቲ ጥር እንድሕር ኮይኑስ ናይ ኣክሽን ሙቪ ምዃኑስ ፍሉጥ እዩ ምሽ? በቲ ህርመቱ ጥራሕ ፈሊጥካ ማለት እዩ። ገሊኡ ከዓ ጥዑም ሜሎዲስ እንድሕር ኮይኑ ድማ ወይ ናይ ሮማንቲክ ምዃኑ ወይ ናይ ኣሎ ትፈልጦ ወላ ከይረኣኻ ክኾን ማለት እዩ። ሕጂ እቲ ከነመሓልፎ ንኽእል ኣብቲ ናይ ሙዚቃ፣ ብፍላይ እቶም ደረስቲ ናይ ሙዚቃ ዓብዪ ጥንቃቐ ኣድልየና እዩ። እንድሕር ደኣ ውዕውዕ እንድሕር ደኣ ኮይኑ እቲ ክስታይ ናይ ዓወት ናይ ብስራት ገለ ክኾን ኣለዎ። እቲ እንድሕር ደኣ ቀስ ዝበለ ተኮይኑ ከዓ ናብ ንስሓ ናብ ዘእትወካ ገለ ማለት እዩ። ሕጂ ካብኡ ሓደ ኣብዚ እቲ ናይ ሃርሞኒ ሓደ ካብኡ እዩ ማለት እዩ። እንድሕር ደኣ እዚ ባይ ዘ ወይ እዚ ናይ ዌስተርን ክስታይ እንድዩ፣ እቲ ማይነር ሰሚዕኩም ኣለኹም ምሽ? ሜጀር እንድሕር ደኣ ኮይኑ ሕጉስ እዩ፣ ሕጉስ ዓይነት ክስታይ ምሽ? ማይነር እንድሕር ደኣ ኮይኑ ከዓ ከምዚ ሳድ ዓይነት ድምፂ ዘለዎ፣ ንኣብነት እንድሕር ደኣ ዝሃት ኮይኑ ግን ከምዚ ማይነር ከምዚ ሳድ ዝኾነ ዓይነት ፍትሕ ዘይበለ ድምፂ እዩ ኣቨሬጅ ዝውሰድ ምሽ? እዚ ሕጂ እቲ ሜጀር ማለት እዩ። ሰሚዕና ኣለና ምሽ? ማይነር ድማ ክፃወት እየ። ሰሚዕና ኣለና ፍልልዩ። እቲ ቁሩብ ፍትሕ ዝበለ ኮይኑ ይስምዓካ። ሜጀር እዚ። ማይነር ድማ ከምዚ መደንገፅ ዓይነት ይስማዕ። እዚ ግን ሕጂ ብሓፈሻ እንዲ ኣብ ገሊኡ ዓዲ ግን ማይነር ናይ ሕጉስ ክኸውን ይኽእል እዩ። እዚ ሕጂ ብፍላይ ኣብ እስራኤል ዝነበርኩም እቲ መዝሙሮም ዝበዝሕ ክስታይ ማይነር እዩ ምሽ? ግን ሕጉስ ኢኻ ትኽስታይ ማለት እዩ። ናይ ሕጂ ብሓፈሻ ኢና ንዛረብ ዘለና ማለት እዩ። ግን ብሓፈሻኡ ግን እቲ ሜጀር ክበሃል ከሎ ሕጉስ፣ እዚ ሪላክስ ዝኾነ ዓይነት ድምፂ ዘለዎ፣ እቲ ማይነር ዝበሃል ድማ ቁሩብተይ ከም ሳድ ዓይነት ድምፂ ዘለዎ፣ ናብ ትዝታ ዘእትወካ ዓይነት ድምፂ ኣለዎ ማለት እዩ። ሕጂ እቲ ሃርሞኒ ንብሎ ዘለና ኮርድ ክንኣትው ኢና፣ ናብ ኮርድ ገፅና ከይድና። ውህደት ዝበሃል ካብ ክልተ ወይ ሰለስተ ድምፅታት ዘለዎ። ሕጂ ሜሎዲ ርኢና ምሽ? ሜሎዲ እዚኣ። እንተኾይና ድማ ሃርሞኒ ይህልዋ ማለት እዩ። ሕጂ ካብቶም ኤለመንትስ ናይቲ ሚውዚክ እዚ ሃርሞኒ ከዓ ሓደ ካብቶም ቀንዲ እዩ ማለት እዩ። እንድሕር ደኣ ሃርሞኒ እንድሕር ደኣ ዘይሃልይዎ ዝጎደሎ ነገር ኣለዎ ምሽ? እቲ ሃርሞኒ እንድሕር ደኣ ልክዕ ከምቲ ዓንተዮ ዝበልናዮ እቲ ስምዒትካ ክትገልጽ ከለኻ እዚ ሃርሞኒ እንድሕር ደኣ ተወሲኽዎ ዝያዳ ገላጺ ይኸውን ማለት እዩ። ንኣብነት ሕጂ እናተብል ከለኻ ናይ ገለ ትርጉም ዝገልጽ ይኸውን ማለት እዩ። ኣብኡ ሕጂ እንታይ ኣሎ? ኮንሶናንስ ዝበሃል ኣሎ፣ ጥዑም ዝስማዕ ማለት እዩ። እቲ ሃርሞኒ ሲ ብጥዑም ዝስማዕ። ዝርብሽ ኣለኩም እዩ እዚ ክሰምዖ ከለኹም? ዝርብሽ ኣሎ እዚ? እቲ ዲሶናንስ ድማ ጥዑም ዝስማዓኩም ኣሎ እዚ ሕጂ? ከምዚ ገለ ኣሎ ምሽ ዝርብሸካ ነገር? እዚ እውን ከምዚ ጠጠል ዝበለ ነገር ኣሎ ማለት እዩ። ሓደ ሪዞልቭ ዝኾን ሽዑ ናብቲ ኮንሶናንስ ገጽካ ትወስዶ ማለት እዩ። ሕጂ እቲ ፍልልዩ እዚ እዩ። እቲ ኮንሶናንስ ምስምዑ ባህ ብለካ፣ ደስ ብለካ። እቲ ዲሶናንስ ዝበሃል ድማ ክሰምዖ ከለኻ ከምዚ ናይ ጠልጠል ዘብለካ ወጥሪ ዘእቱ ወይ ድማ ዝርብሽ ከምዚ ዓይነት ዲሚኒሽድ ኮርድ ገለ ዓይነት ክኾን ከሎ ከምዚ ረባሽ ዓይነት ድምፂ የስምዕ ማለት እዩ። ሃርሞኒ ናይ ሰብ ጥራሕ ኣይኮነን፣ ወላ ኮርድ ክትሕዝ ከለኻ እውን ሃርሞኒ ኣለዎ ምሽ? መጀመርታ ኣብቲ ናይ ታሪክ ናይዚ ኤሮፕ ናይዚ ዌስተርን እንድሕር ሪእናዮ ቻንት ዝበሃል ነይሩ። እዚ እቲ ቻንት ዝበሃል ዝነበረ ማለት እዩ። መጀመርታ ሙዚቃ ኣብ ቸርች እዩ ጀሚሩ ምሽ? ካብቲ ከም መዝገብ ከም ታሪክ ክፅሓፍ ዝጀመረ ግን እቲ ቻንት ዝበሃል ዓይነት ስታይል ከምዚ ማለት እዩ። ሃርሞኒ ወላ ሓንቲ የብሉን፣ ሜሎዲ ጥራሕ እዩ ዘሎ። ድሕሪ ክንደይ ኣማኢት ዓመታት ክውስኹሉ ጀሚሮም ሃርሞኒ። እቲ ሃርሞኒ ከዓ ከመይ ገለ ከም ዝፀኒሑ፣ እቲ ካልኣይ ድማ ኣክቹዋሊ ብታሕቲ ትሰምዖ ፀኒሕኩም ጥራሕ ክብል ዝፀንሐ። ነንእሽቶ ወሲኾምላ ማለት እዩ። ድሕሪ ክንደይ ኣማኢት ዓመት እዩ ዝብለኩም ዘለኹ ግን ድሕሪኡ እቲ ናይ ኣብቲ ኣብ ዘለናዮ ደረጃ እውን በፂሑ ማለት እዩ። ኣብቲ ዝተፈላለየ ጀንረ እዚ ቅድታት ገለ መለ። በቲ መጀመርታ እንታይ ሜሎዲ ጥራሕ ይስማዕ ነይሩ ማለት እዩ። ድሕሪኡ እንታይ ክውስኹሉ ጀሚሮም? ሃርሞኒ። ንምስምዑስ ደስ ዘብል ኮይኑ ማለት ረኺቦሞ። ኣብ ሽዑ ግዜ ክውሰኽ የብሉን ሃርሞኒ ዝብሉ እውን ነይሮም ማለት እዮም። ከምዚ ሕጂ ምሽ ሓደ ስታይል ቅዲ ሰሚዕና ኖ ኖ ኖ እዚ ክኸውን የብሉን ንብል ኢና። ኢማጂን ሜሎዲ ጥራሕ ከሎ እሱ ጥራሕ ደስ ዝብሎም ነይሮም። ሽዑ ሃርሞኒ ክውስኹሉ ምስ ፈተኑ ክኸውን የብሉን ስለ ዘደናግር ገለ ተባሂሉ ማለት እዩ። እቲ ሃርሞኒ መመሊሱ እናማዕበለ እናማዕበለ ምስ ከደ ኣብ ዘለናዮ ደረጃ በፂሑ ማለት እዩ። ዝተፈላለየ ቅድን ገለን በፂሑ። ሕጂ ካብቲ ሃርሞኒ ሓንቲ መዝሙር ንላመድ እሞ ገሊኡ ኣሎ ሃርሞኒ፣ ኣርባዕተ ዓይነት ሃርሞኒ ዝግበር ኣሎ። ከምዚ ፓራለል፣ ኮንትራሪ፣ ኦብሊክ፣ ሲሚላር ዝበሃል ኣርባዕተ እቲ ዓይነት ሃርሞኒስ ኣሎ። ንኣብነት ምሽ ኣሎ ገሊኡ ኣንፃር ዝኸይድ ማለት እዩ። ግን እቲ ሃርሞኒ ግን ኣብ ቦትኡ ኣሎ ማለት እዩ። ገሊኡ ከዓ እንታይ ኣሎ፣ እቲ ሜሎዲ ምሽ ይጅምር፣ ድሕሪኡ ስዒቡ ድማ እቲ ሜሎዲ ልክዕ ከም ናቱ ደግም፣ ክልቲኦም ድማ ሃርሞናይዝ ዝኾኑ ማለት እዩ። በበይኑ ከሎ እቲ ሜሎዲ በበይኑ ግዜ እንዳዘመሩ ከለዉ ሲ ግን ክልቲኦም ክራኸቡ ከለዉ እቲ ሃርሞኒ ኣብ ሓደ ገጥም ማለት እዩ። ሕጂ ንርእሱ እቲ ናይ ሰብ ሃርሞኒ ክገብር ይኽእል፣ ሙዚቃ እውን ተሓዊስዎ ወላ ሜሎዲ ጥራሕ እናበለ ብኣካምፓኒመንት ተሰንዩ እውን ሃርሞናይዝ ይኾን ማለት እዩ። ኣካፔላ ዝበሃል ኣሎ፣ ከምዚ ብድምፂ ጥራሕ ከም ዝበልናዮ ሓደ ካብቲ መሳርሒታት ሙዚቃ እዚ እዩ። ምሽ እቲ ኢንስትሩመንት ናይ ሰብ ሓደ ካብቲ ክስታይ እዩ። ንርእሱ መሳርሒ ሙዚቃ ስለ ዝኾነ ብኡ ጥራሕ እንድሕር ጌርካ እውን ሓደ ጥዑም ክስታይ ክተብል ትኽእል ኢኻ። ብዘይ መሳርሒ ሙዚቃ ማለት እዩ። እሱ ከዓ እንታይ ዝበሃል? ኣካፔላ። ኣዘንትዉና ኢየሱስ፣ ኣዘንትዉና ኢየሱስ፣ ኣዘንትዉና ኢየሱስ፣ ናይ ክርስቶስ ናይ ፍቕሩ። ሕጂ ክንደይ ዳህየት ክንሰምዕ ጸኒሕና? ኣርባዕተ። እቲ ሜሎዲ ፍሉጥ እዩ፣ ላዕሊ ዝኸይድ። እቲኦም ኣትሊስት እቲ ሜሎዲ ዓው ክብል ኣለዎ ምሽ ኩሉ ግዜ። እቲ ሜሎዲ መራሒ ዝኾነ፣ እቲ ቀንዲ ዜማ ስለ ዝኾነ ናይቲ ሜሎዲ እሱ ዓው ክብል ኣለዎ። እቲኦም ዘሰንዩ ንኣብነት ኣርባዕተ ድምፂ እንድሕር ደኣ ሃልዮም፣ ኣልቶ፣ ቴነር፣ ቤዝ ዝበልናዮም፣ እሶም ቁሩብ ህድእ ኢሎም ኣካምፓኒ ይገብሩ ማለት እዮም። ሴም ቲንግ ኣብ ሙዚቃ እቲ ዘማራይ እቲኦም ዝበዝሕ ንጋገየ እንታይ ከምዚ ቀኛ ኣነ ሕጂ ፒያኖ ምስ ዝፃወት እየ ናተይ ክስማዕ ደልያ በቃ ዓው ክብል እየ ደልየ ፒያኖ ዓው ብላ። እቲ ጊታር ዝፃወት ከ በቃ ጭደዳ እቲ ክሳይ ናተይ ስማዕ እዩ ዘሎ ብሎ እሱ ከዓ ከብል ደልዩ። እቶም ዘመራን ሽዑ እንታይ እዮም ዝሰምዑ? ጫው ጫው በቲ ፒያኖ እንታይ የርብሸካ እዩ። ሕጂ እቲ ሓደ ናይ ሚክሰር ክኢላ እንድሕር ደኣ ሃልዩ እቲ ሙዚቀኛ ኣብቲ ሚክሰር ዘይምትንካፉ በቃ። ምክንያቱ ነናቱ ድሌት ስለ ዘለዎ። ኣነ ሕጂ ፒያኖ ዓው ክትብል እየ ዝደሊ። ካልእ ሰብ እውን ከምኡ። ጊታር፣ ቤዝ ጊታር ከምኡ። እቲ ሙዚቀኛታት እንታይ ኢና? ዓጀብቲ ኢና። ሶሎ ተፃወቲ ኣይኮናን። ሶሎ ንርእሱ ኣሎ። እዚ ፒያኖ ክፃወት ኮይነ ሶሎ ፒያኖ ትገብር ወይ ጊታር ዝፃወቶ ድማ ናቱ ግዜ ትህቦ። ምስ መዘምራን እንድሕር ኮይኑ ግን ዓጃቢ እዩ። ዓጃቢ ማለት ከዓ ክዕብልል የብሉን ምሽ? እቲ ሜሎዲ ቀንዲ ክወፅእ ኣለዎ። እቲ ቀንዲ ሜሎዲ ምስ ወፀ ህዝቢ ኢሉ እንድሕር ሰሚዑ፣ ብፍላይ እቲ መልእኽቲ ቃል ኣምላኽ እንዲ እንድሕር ክስበኽ እንድሕር ተደልዩ እቲ ሙዚቃ ቀስ ክብል ኣለዎ ምሽ? እንድሕር ሙዚቃ ዓው ኢሉ እቲ ድራምን ገለን እንድሕር ረቢሹ ግን መልእኽቱ እውን ኣይስማዕን እዩ። ሕጂ ኣብዚ እቲኦም ሙዚቀኛታት ክንንቃ ኣለና ማለት እዩ። ነንፈትዎ ኣይኮነሲ እንታይ ስራሕና ንፈልጥ ኣለና፣ ዓጀብቲ ምዃንና ማለት እዩ። ዓጀብቲ ከዓ ዝተባህለና ከምዚ ኣሰናይ ነቲ መዘምራን እዩ። ፈጣሪ ንኾን። ሕጂ እዚኣ ሙዚቃ ክንብላ ንኽእል ኢና ምሽ? ሚውዚክ ሪትም ኣለዋ፣ ሜሎዲ ኣለዋ። እንታይ ጎዲልዋ ኣሎ? ሃርሞኒ። ሕጂ እቲ ሃርሞኒ ሓንሳብ ክንፍትና ኢና። ሓንሳብ። One, two, three, four. ናይስ። ሜሎዲ ትገብሩ፣ ኣነ ኸዓ ነቲ ሜሎዲ ክዕጅቦ ጸኒሐ ማለት እዩ። ሃርሞኒ ክገብሮ ጸኒሐ። እንድሕር ሙዚቃ ዘየለ እውን በበይንኹም እውን ሃርሞኒ ክትገብሩ ትኽእሉ ኢኹም። ከምቲ ዓንተ ዝበልኩኹም እቲ ካልእ ይጅምር፣ እቲ ሓደ ከዓ ኣስዕቦ፣ ድሕሪኡ ክልቲኡ ምስ ተጋጨወ ሃርሞኒ ይፍጠር ማለት እዩ። ሓንሳብ። ጽቡቕ። ሕጂ እንድሕር ሰሚዕኩሞ፣ ክሰምዖ ጸኒሕኩም ዶ? እንዳዘመርካ እውን ዝስማዕ እዩ ምሽ? ከምዚ ኣብ ስምዒት መቸም ኣይትኣትዉን ኢኻ ኣብቲ ክስታይ። ክስኻኩም ዶ ክስታይ ሓንቲ። እቲ ቶን፣ እቲ ሙዚቃ ተረዲእና ኣለና ምሽ? ሜሎዲ ክህልዎ ኣለዎ፣ ሪትም ክህልዎ ኣለዎ፣ ሃርሞኒ ክህልዎ ኣለዎ። እቲ ዘማራይ ሰሚዑ እንድሕር ደኣ፣ እቲ ሜሎዲ እንድሕር ደኣ ዘይወፅእ እንድሕር ደኣ ኮይኑ፣ ተሰሚዕና ኢና ምሽ? እዚ ሙዚቃ ምዃኑ ካብዚ ወፃኢ እንድሕር ደኣ ኮይኑ ሙዚቃ ኣይኮነን ምሽ? ሕጂ እቲ ዘማራይ እንድሕር ደኣ ሜሎዲ እንድሕር ደኣ ዘይወፅእ ተኮይኑ ኢሞሽናል ከይኮነ ማለት እዩ። ኣብቲ ኣሎ እንዲ እቲ ክስታይ ይርዳእካ እንዲ፣ ግን መልእኽቲ እንድሕር ደኣ ከተሕልፍ ትኾንካ ሙዚቃ ማለት እዩ። ሜሎዲ ክህልዎ ኣለዎ፣ ሪትም ክህልዎ ኣለዎ፣ ሃርሞኒ ክህልዎ ኣለዎ። ሜሎዲ እንድሕር ደኣ ዘይብሉ ጭደራ እዩ፣ ሜሎዲ ኣይኮነን። Which is ከምዚ ካብቲ elements of music እንድሕር ደኣ ኮይኑ እዚ ሕጂ ውሱን ቶን የብሉን ምሽ? ሕጂ ሓደ ሓደ ግዜ ዘመርቲ ኣብዚሕልኩም ደኣ እምበር ካብቲ ሜሎዲ ይወፁ። ምፍራስ ኣይኮንኩን ዘለኹም። ውሱን ፒች ዘይብሉ ስምዓ ማለት እዩ። እንድሕር ደኣ ኮይኑ ከምዚ ክንብሲ እንድሕር ደኣ ኮይኑ ሜሎዲ ኣይኮነን ምሽ? እቲ ቶን ፒች ወላ ሓንቲ የብሉን። ሕጂ ከም ዘመርቲ እንድሕር ደኣ ሓደ ከምቲ ዓንተይ ዝተባሃልናዮ መልእኽቲ እንድሕር ደኣ ከነሕልፍ እንድሕር ደኣ ኮይና ሙዚቃዊ መልእኽቲ ሜሎዲ ክህልዎ ኣለዎ። ውሱን መልእኽቲ ማለት እዩ። ውሱን ሜሎዲ ድምፂ ዘለዎ ሪትም ክህልዎ ኣለዎ፣ እቲ ሃርሞኒ ማለት እዩ። ሕጂ እዚ እንድሕር ደኣ ካብዚ እንድሕር ደኣ ወፂኡ እቲ ሚውዚክ ዝበሃል ትርጉሙ ይጠፍእ ኣሎ ማለት እዩ። ሕጂ ከም ዘመርቲ ክንጥቀመሉ ኣለና ኣብዚ ከምዚ እቲ ፒችናሲ ልክዕ ክኸውን ሓደራ ብሎ ማለት እዩ።